ነገር ግን ግዚያኹም ንጸሎት ከተበርክቱሉ ኣብ ዝደለኹምሉ ግዜ ኣብ ተኣዘዝኩምሉ ግዜ ማለት ዓርቢ ረቡዕ ጋሃድ ጾመ ነነዌ ዓብይ ጾም ሕማማት እዚኦም ኣብ ፍትሐ ነገሥት ኣለው እንደገና ለይተቐመጠሎ ጾመ ፍልሰታ ለዓበየ ጾም ስለልኾነ ተስማዕምዕና ብበይና ደቂስና ጸሎትና ክንፍጽም ይግባእ ስለዚ ምእመናን ህዝበ ክርስቲያን ዋና ኣብ ውሽጢ ገዛና ስምምዕ ተዘይሃልዩ ጸሎቱ ለመስተቀይም ከመዘር ዝወድቀ ውስተ ኮክ ጸሎቱ ናይ መስተቀይም ጸሎት ከምቲ ኣብ ኮክሕ ዝወደቀ ዘር እዩ ተቀባሊ የብሉን ይብለና እና ለምንታይ ዳ በይንኻ ተጾምካ እንታይ ይጥቅሙ በይንኻ ክትኸውን ትኾንካ ደሞ በይንኻ ማኣስም መኾን ወይ ድማ ሞኖክስ የምዃን የድሊ እና ሰብኣይ ሰበይትን ተስማዕምዕና ክንጾም ይግባእ ተስማዕምዕና ንክንጸልይ ይግባእ ኣብዚ ምልከቶ ደሞ ኣብዚ ተኣዘ ኣብ መጽሓፍ ዝተኣዘዙ ድማ ዓርቢ ረቡዕ ጾመ ነነዌ ጋሃድ ዓብይ ጾም እዚኣቶም ከተፋቂርና ተስማዕምዕና ክንጾም ይግባእ እምበር ሓዲኡ ደላይ ሓዲኡ ዘይደሊ ሓደ ጸዋመ ሓደ ዘይጸዋመ እንተኾይኑ ክልተ ስጋ ሓደ ስጋ ኢና እናበልና ክልተ ስጋ ንምንታይ ንኸውን ስለዚ ሰብኣይ ሰበይትን ኣብ ጸሎት ግዜ ኣብ ስማዕምዕሉ ግዜ ኣብ ተኣዘዙሉ ግዜ ክፈላለዩ እምበር ካብ መደቀሲዮም ክፈላለዩ ፍቃድ ከም ዘይኾነ ቅዱስ ጳውሎስ ብቀዳማይ ቆሮንቶስ ምዕራፍ 7 ቁጽሪ 1 ጀሚሩ እስካብ ፍጻሜ ለሎ ስለ ጋብቻ እዩ ዝነግረና ስለዚ ኩላትና ኣብ ገዛና ኮይና ስነንብባ ሰብኣይ ይኹን ሰበይቲ ትኹን አንብብኪ አንብብካ ምርዳእ የድሊ ካብኡ ደሞ ምሰባት ነፍስኻ ምምኻር የድሊ በዓልካ ካብ ትውስን ኣባት ነፍስኻ ክውስነልካ ይግባእ ካብኡ ሓሊፉ መጻሕፍቲ ምጥያቅ ንመምህራን ምጥያቅ የድሊ በዓልትና ወሰንቲ በዓልትና ተባኣስቲ እንተኾይና ግን ጥቕሚ ስለ ዘይብሉ ወይ ድማ ጽድቂ ክንረክብ ስለለይንኽእል ተስማዕምዕና ክንጾም ሰብኣይ ሰበይቲ ማለት ሓደ ኣካል ማለት ስለልኾነ ኢኮን ክልተ ኣላህ ሓደ ስጋ እምንቱ ኣላህ ሓደ ስጋ እምንቱ ስለዝብል ሓደ ስጋ እምበር ክልተ ስጋ ይኾን ስለዚ ተፈላለኻ ሓደ እግር ካልወይኑ ሓደ እግር ካልወይኑ ክኾን ስለለይኽእል ሓደ ካልወይኑ ሓደ ካልወይኑ ስለክኾን ስለዘይኽእል ኣብ ጸሎት ግዜ ሰብኣይ ሰበይትን ኣብ ተስማዕምዕሉ ግዜ ክፈላለዩ እምበር በዘፈቀደ ክንፈላለይ ስለዘይንኽእል እዚ ክነጽንዖ ደልየሞ ብዝበለጸ ግን ብዙሕ ጥያቄ ስለንጥይቕ ዘለና ለባት ንስሓናን ክንጥይቕ ይግባእ ካብኡ ለመምህራን ካብኡ ደሞ ታብ ምዕራፍ 7 ቁጽሪ 1 ቀዳማይ ቆሮንቶስ ጀሚርኩም ክተንቡ ይግባእ ሰበይቲ ኣብ ልዕሊ ርእሳ ስልጣን ከም ዘይብላ ሰብኣይ ኣብ ልዕሊ ርእሱ ስልጣን ከም ዘይብሉ ናይ ሰብኣይ ስልጣን ንሰበይቱ ናይ ሰበይቲ ስልጣን ንሰብኣያ ከም ዝኾነ ስለ ዝነግረና ኣስተውዒልና አንብብና ተረዲእና ናብ ተግባር ክንቅይሮ ይግባእ ዝብል ኣለዎ ዝሰማዕኹም ንእግዚአብሔር ይስማዕኹም አሜን